በስመ አብ ወወልድ ወመንፈስ ቅዱስ አሐዱ አምላክ ዕለት 14 ግንቦት በዛለት እዚያ ቅዱስ አባ ጳኩሚስ ተሳታፊ መንፈሳውያን ዓረብ መንፈሳዊ ዓረፈ። እዚ ቅዱስ እዚ ብንእስነቱ ካብ አባ በላሞን መንኮሰ ንዕኡ እናተኣዘዘ ካብ ብዙሕ ዓመታት ገበረ ምንኩስና ዝምልከት ሰናይ ግብርታት ኩሉ ፈጸመ። ድሕርዚ መልአክ እግዚአብሔር ተገልጸሉ መነኮሳት ክእክብ እሞ ከም ሐዋርያ ናይ ሕብረት ማሕበር ክሰርዕ አዘዞ። ንሱ ከዓ ብዙሓት ሰባት አከበ። ብዙሓት አድባራት ከዓ ሃነጸሎም። ንኩሎም ከዓ ብሓደ ዝመሓደሩ ሕጊ ይሰርዓሎም። በብዝኽእልዎ ብኣኢዳዎም እናሰርሐ መገቦም። ክእክቡ ንጸሎታቶም ውሱን ግዜ ንዝምግብሉ እውን ሰዓታት ወሲኑ ቀኖና ሰርዓሎም። ንሱ ንኩሎም ኣቦ ኣበምኔት ኮኖም። ንኩሉ እቲ ኣድባራት ነፍሲ ወከፍ ኣብ ትሕቲኡ ኮይኖም ዘመሓድርዎ ኣበምኔት ሾመሉ። ንሱ ከዓ ንኩሉ ኣድባራት ካብ ወሰን ሃገር ኣስዋን ክሳብ መወዳእታ ላዕላይ ግብፂ እናዞረ ይበፅሖም ነበረ። እዚ ኣቦ እዚ ካብቶም ደቁ ክህነት ክሽየሙ ኣይፈቅድን ነበረ። ምክንያቱ ከዓ ብዛዕባ እዚ ከንቱ ዝኾነ ናይ ዓለም ውዳሴ ኣብ ማእከሎም ከዓ ጽልኢ ከይከውን ምባል እንታይ ደኣ ንነፍሲ ወከፍ ኣድባራት ሓደ ሓደ ካህን ካብ ዓለማውያን ቅዳሴ ቅዱስ ቁርባን ዝቅድሰሎም ገበረ። ኣባ አትናቴዎስ ሐዋርያ ናብ ላዕላይ ግብፂ ምስ ወፀ ነዚ ኣቦ እዚ ማዕርግ ክህነት ክሾሞ ደለየ። ንሱ ግና ካብኡ ሃደመ። ኣባ አትናቴዎስ ከዓ ነቶም ደቁ ነቦኹምሲ ኣታ ዘይነቕነቕ ቤት ዝሃነጽካ ካብ ውዳሴ ከንቱ ከዓ ዝሃደምካ ብፁዕ ኢኻ፣ ደቅኻ እውን ብፁዓን እዮም በልዎ በሎም። እዚ ኣቦ እዚ ሓደ ግዜ ሲኦል ክርኢ ደለየ። መልአክ እግዚአብሔር ከዓ መንጢሉ ገነት ማሕደር ጻድቃን ኩሉ እቶም ጻድቃን ነፍሲ ወከፎም ዝዓርፍሉ ኣርኣዮ፣ ከምኡ ድማ ናይ ሲኦል መካነ ኩነኔ ቦታ ስቃይ ኣርኣዮ። እዚ ኣቦ እዚ ኣብ ኣገልግሎት ኣበምኔት 40 ዓመት ገበረ። ነቶም ገዳም መነኮሳት ድማ ኣጽንዖምን ኣገልጋሊኡ ዝነበረ ቴዎድሮስ ከዓ ኣበምኔት ሾመሎም። ቀኖና ከዓ ሰርዓሎም። ካብኡ ሰላም ዓረፈ። በረኸቱ ሳናትኹን ዘለዓለም ዓለም አሜን። ሰላም ለጳኩሚስ ለዘደቂቆ ባረከ ወረስዮሙ ይኩኑ ከመ እምሰብ አምላከ ለመልእክተ ተስፋ ይትቀነይ ዘኢኮነ በከ ይገብረ አሳኤነ ለእራሃ እግሩ ተውሳከ እንዘበገዳም ይከይድ አስዋከ። በዛ ዕለት እዚኣን ቅዱስ ሲማኮስ ካብ ሃገር ፌርማ ብዙሕ ቡላሚስ ካብ ሃገር ፈርማ ብዘበን ቡላሚስ መኮንን ናይ ምስሪ ሰማዕትነት ተቐበለ። እዚ ቅዱስ እዚ ዓላሚ ቅጭን ክዳውንትን ክቡራት ሰናዱትን ነበረ። ቴዎድሮስን ሲሲኮስን ዝተባህሉ ኣዕርኽቲ ነበርዎ። ቡላሚስ ገዛኢ ምስሪ ምስ ፈለጠ ንክርስቲያን ከጽንዖም መፀ። ቅዱስ ሲማኮስ ከዓ ነቶም ኣዕርኽቱ ክምህሮም ናይዚ ዓለም ክብርን ክሳ ዝንዕቑ ክግስጾም ጀመረ። ካብኡ ሰላም ኢልዎም ናብ ዓዲ በክሩ ዝወፀ ናብ ሃገር ዲሜራ ቀረባ እዩ። ኣብቲ መኮንን ዘሎ በፅሐ ንሓንቲ ሰበይቲ ክቐፅዓ ከሎ ረኸቦ። ኣብ እቶን ሓዊ ደርበያ ንሰማዕትነት ተቐበለት። እቲ ሓዊ ከዓ ጠፍአ፣ ቁሪ ኮነ። ቅዱስ ሲማኮስ እዚ ይርኢ ነበረ። ናብቲ ገዛኢ ቀሪቡ ከዓ ኣብ ቅድሚኡ ብጎይታና ኢየሱስ ክርስቶስ ተኣመነ። ምስጋና ንዑ ይኹን። ብዓቢ መቕጻዕቲ ቀጽዖ። ዕድሚኡ 20 ዓመት ነበረ። ካብኡ ሰቐሎ፣ ናብ መንኰርኰር ደርበዮ። ብመኸዳ ኸይድዎ። ካብኡ ከዓ ብዙሕ ደም ወሓዘ። ካብ ደሙ ነጢሩ ኣብ ሓንቲ ዕውር ሰበይቲ ዓለበ። ንሳ ከዓ ሽዑ ንሽዑ ረኣየት። ድሕሪ ኣብ ዕንፀይቲ ሰቐልዎ። ንሱ ከዓ ንጎይታና ይልምኖን ናብኡ የማልድን ነበረ። እቲ መኮንን ከዓ ርእሱ ብሰይፊ ክቖርጽዎ ኣዘዘ። ሰያፊ ወታደር ወፀ። ሰይፊ መሊሑ ክቖርጾ ደለየ። እንተኾነ ሓይሉ ደኸመ፣ ክቖርጾ ኣይከኣለን። ከምኡ ድማ ካልኣይ ሳልሳይን ክሳብ 14 ሰየፍቲ ፈተኑ። ንኩሎም ከዓ ሓይሎም ደኸመ። ኣብ ምድሪ ድማ ወደቑ። ብድሕሪዚ ኣብ ክሳዱ መጽዓን ኣሰሩ እሞ ናብ በሪኽ ጎቦ ሰሓብዎ። ነፍሱ ናብ ኢድ እግዚኣብሔር ኣረከበ። ናይ መንግሥተ ሰማያት ኣክሊል ሰማዕትነት ተቐበለ። ካብቶም ወታደራት ሓደ ጸማምን ዘይዛረብ ዓባስን ነበረ። ናይ ቅዱስ ሲማኮስ ሬሳ ምስ ረኣየ ብእዛኑ ሰምዐ፣ ብልሳኑ እውን ተዛረበ። ምእመናን ሰባት ካብ ሃገር እትኩ መጹ ስጋ ቅዱስ ሲማኮስ ወሰዱ። ካብኡ ከዓ ብዙሓት ተኣምራትን መንክራትን ተራእዩ። ዓብዪ ፈውሲ እውን ካብኡ ተረኽበ።
እቲ መኮንን ቢላሞን ከዓ ነዚ ኩሉ ምስ ረኣየ ፈርሐ። ሓደ መድማ ናይ ክልተ ዓድታት ድርመያታታይ ሰባት ተኣከቡ። ንኣዝማድ ቅዱስ ሲማኮስ ከዓ ኣጸናንዕዎም። ኣረማውያን ድማ እቶም ኣብኡ ዝተገልጹ ተኣምራት መንክራትን ርዮም ኣመኑ። ጥምቀት ክርስትና ተጠመቑ፣ ሰማዕትነት ከዓ ተቐበሉ። ቁጽሮም 750 ሰብኡት ኣንስትን ዓበይቲ ወራዙትን ነበሩ። ኣዝማት ከዓ ንስግኡ ጸይሮም ብዓብዪ ክብሪ ናብ ሃገር በርሙን ወሰድዎ። ናይ ሃገር በርሙን ገዛኢ ብናቱ ጽቡቕ ኣልባሳት ገይሩ ገነዞ። ጽብቕቲ ቤተ ክርስቲያን ሃነጸሉ፣ ርእስኡ ከዓ ኣብኡ ኣንበሮ። ካብኡ ከዓ ብዙሓት ተኣምራትን መንክራትን ተራእዩ። በረኸቱ ምሳና ይኹን ንዘለዓለም ዓለም ኣሜን። ሰላም እብ ለሲማኮስ ሰማዕት አውቄተ ርእሱ ዘስእኑ ካይበተ ሱባኤ ሰየፍት ወሰላም ካይበ ለማህበራኒሁ አበይት አሱሩ ምእት ወሰብአቱ ምእት 50 እደው አዲ አንስት ለዓለመ ዓለም አሜን።